ምግራብ ንፉዓት ተምሃሮ ነይሮምና ኣብቲ እዋንቲ፣ ሓያላት ተወዲቦም ኣብ ኩሉ ሸነኻቶም ንጡፋት ተምሃሮ ነይሮም። ስለዚ ሓደ እዋን ብዕላል ዕላል ምስቶም ተምሃሮ፣ ንሕናስ ዘይንግርብ፣ ቤት ትምህርትናሲ ቀላጥ ኮይና ኣላ። ስለዚ እንተ ደኣ ብግቡእ ተወዲብና፣ ማይ እንዳስተና ኣግራብ ከነዕቢ ንኽእል ኢና ዝብል ሓሳባት ኣቕሪቦምለይ። ንሕና ኸኣ ምስ መምሃራን ርኢናዮ። እሞ ናይ ማይ ሕጽረት ኣሎ ኣብዚ ከባቢ፣ ክንሽገር ኢና። እዚ ከባቢ እውን ደረቕ ስለ ዝኾነ፣ ንቑጽ ስለ ዝኾነ፣ ከጸግመና እዩ ዝብል ሓሳብ ነይሩ። ግን ተምሃሮ ደሓን ዘይንፍትን ተባሂሉ ብተምሃሮ እዩ ተበጋጊሱ መጀመርያ ማለት እዩ። እዚ ክትሰምዕዎ ዝጸናሕኩም ቃል ርእሰ መምህር ቤት ትምህርቲ ማእከላይን ካልኣይን ደረጃ ፌስቲቫል መምህር ሙሉጌታ ሲቤሽ፣ ብኸመይ ነዚ ቀጽሪ ቤት ትምህርትኹም ከተገርብዎ ክኢልኩም ንዝብል ሕቶ ዝሃበና መልሲ እዩ ነይሩ። ሰላም፣ ከመይ ቀኒኹም ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ንስስን? ናይ ሎሚ መደብና ኣብዚ ክትሰምዕዎ ዝጸናሕኩም ዘተኮረ ኮይኑ፣ ብድሆ ሰጊራ ዝተዓወተት ቤት ትምህርቲ ብዝብል ኣርእስቲ ተዳልዩ ኣሎ። ኣዳላውን ኣቕራብን ገብረ ኣምላኽ ኣረጋይ። ክሳብ ፍጻሜ መደብና ምሳና ክትጸንሑ ዕድሜና እዩ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ ወርበላ። ኣንታ በዓል በሸላ ወርበላ ኣዋርድ መጸካላ። ቤት ትምህርቲ ማእኸላይን ካልኣይን ደረጃ ፌስቲቫል ኣብ ዞባ ጋሽ ባርካ ንኡስ ዞባ ሎጋ ዓንሰባ ኮይና፣ ኣብ መንጎ ዓድታት ሊባንን ሓበላን ትርከብ። እታ ቤት ትምህርቲ 970 ተምሃሮ ዝርከብዋን ንሊባን፣ ሓበላ፣ ቀራና ኩዶ፣ ኣኼትን ዴዳን ድማ ተገልግል። ቤት ትምህርቲ ቀጽሪ ክህልዎን ኣግራብ ተኺልካን ተኸናኺንካን ምዕባይ ንቡርን ልሙድን እዩ። ምኽንያቱ ገረብ ጽላል እዩ። ግርማ ቤት ትምህርትን ከባብን እዩ። ፍግረ መሬት ይከላኸል። ምስ ትምህርቲ ኣተኣሳሲርካ እውን ክረአ ዘለዎ እዩ። እቲ ኣግራብ ኣብቲ ክበጽሖ ዝግባእ ምስ በጽሐ ድማ ምንጪ ኣታዊ ናይታ ቤት ትምህርቲ ስለ ዝኾነ። ኣግራብ ዘይትረፍ ካብ ኮነ ነዚ ንምትግባር ግድን ማይ ክህሉ ኣለዎ። ብዘይ ማይ ክስራሕ ስለ ዘይክእል። እንተኾነ እታ ቤት ትምህርቲ ጥራሕ ዘይኮነ ኣብቲ ከባቢ ዝርከባ ዓድታት ብዋሕዲ ዝስተ ማይ ዝሽገራ እየን። ቤት ትምህርቲ ፌስቲቫል ግን ጸገም ከም ዘለዋ እናፈለጠት ኣግራብ ክትተክል ተበጊሳ፣ ተኺላ ድማ ኣልሚዓ እያ። እቲ ሕቶ ብኸመይ ዝብል እዩ። ርእሰ መምህር ናይታ ቤት ትምህርቲ መምህር ሙሉጌታ ስብ ምስ በሉ ሕራይ ንበገስ ተባሂሉ ተጀሚሩ ማለት እዩ። ምስ ተጀመረ እቲ ቀንዲ ሕጽረት ክኾነና ዝኽእል ናይ ማይ ሕጽረት እዩ። እዚ ከባቢ ዘለናዮ ከባቢ ብምሉኡ ማይ ሕጽረት ኣሎ። ዋላ እቲ ዓድታት እውን ብማይ ዕግበት የብለን። ነዚ ሕጽረት እዚ ንምፍዋስ ግን ተምሃሮ ኣብ ሰሙን ክልተ ግዜ ካብ ርሑቕ ዓድታቶም ማይ ተሰኪምና ኣምጺእና፣ እተን ፈልሲ ይምጻእ እሞ ይተኸላ፣ ብግቡእ ክንከናኸኖ ኢና ብምባል ብናይ ተምሃሮ ጻዕርን ምስ መምሃራን ተወዲቦም ስለ ዝገበርዎ ኣብ ሰሙን ሰሉስን ሓሙስን ብጃሎን ማይ እንዳምጽኡ እዩ እቲ ሕጽረት ክንፈትሖ ክኢልና ማለት እዩ። እዛ ተምሃሮኣ ብምትእምማን ከተልምዕ ዝተበገሰት ቤት ትምህርቲ ፌስቲቫል፣ ፈልሲ ዝተፈላለዩ ኣግራብ ተኺላ ከተልምዕ ኣብ ዝተበገሰትሉ እዋን ጽቡቕ ኣጋጣሚ ኮይኑ፣ ሓያል ጻዕሪ ንሓምላይ ወፍሪ ተኣዊጁ። እዚ ጉዳይ እዚ ኣግራብ ክትተክልን ብኽንክን ክትሓዝን ማይን ሓመድን ብግቡእ ክዕቀብ ሓጋዚ ኮይኑ፣ እታ ቤት ትምህርቲ ኣብ ወፍሪ ተምሃሮ ንልምዓት ንምስታፍ ተምሃሮ ክትምድብ መምርሒ መጺእዋ፣ 150 ተምሃሮ ድማ ኣዋፊራ። ንመትከሊ ፈልሲ ኣግራብ ዝኸውን ጎዳጉዲ ኩዒታ ኣዳልያ። ንፈለማ ግዜ ድማ 640 ዝኸውን ዝበዝሕ ካብኡ ካብቲ ፈልስታት ቀላሚጦስ ብምትካል ተበጊሳ። እታ ቤት ትምህርቲ ትጽቢታን ክውንነታን ከመይ ረኺባቶ? መምህር ሙሉጌታ? ዋ፣ ከቢድ ጻዕሪ እዩ ሓቲቱ። ናይ ገረብ ምርጫ ኣይነበረናን። ነዚ ከባቢ ዝኸውን ቀላሚጦስ ኣይኮነን ነይሩ። ዳሕራይ ከም ተረዳእናዮ ንሕና ክንገብር ኢልና ኢና ተበጊስና እምበር እኹል መጽናዕቲ ጌርና ኣይገበርናን። ነዚ ከባቢ ዝኸውን ካልኦት ካልእ መዓልቲ ክኢላታት መጺኦም ነዚ ከባቢ ዝኸውን ካልእ ገረብ ነይሩ እንድዩ። ቀላሚጦስ ኣዝዩ ከቢድ እዩ። እዚ ሲ ዳርጋ ነብሰ ቅትለት ኢኹም ፈጺምኩም ዝበሉና ነይሮም ክኢላታት ናይ እንዳ ሕርሻ ማለት እዩ። ተምሃሮ ግን ኩዕ እንዳምፁ ማይ እንዳምፁ ነናቶም ስለ ዝሃብናዮም ከቢድ ፃዕሪ እዩ ፈሲሱ። ብኡ እውን እዚ ከባቢ ናይ ፍልሖ ፀገም ስለ ዘለዎ ልክዕ ሓንቲ ገረብ ፍልሖ በሊዕዋ ክትሓርር ኮላ እቲ ተምሃራይ ዳርጋ ምስኣ እዮም ዝሓሩ ነይሮም። ብጣዕሚ ይጉህዩ ነይሮም፣ ይጉህዩ ነይሮም። ስለዚ ከቢድ ፃዕሪ እዩ ነይሩ፣ ናይ ብሓቂ ከቢድ ፃዕሪ። ከም ንፈልጦ ኩለን ዓድታት ካብዚ ቤት ትምህርቲ ርሒቐን እየን ዝርከባ። እቲ ማይ ዘለዎ ዝበሃል ቦታ 5-6 ኪሎ ሜትር ርሒቑ እዩ ዘሎ። ካብኡ ኣብ ሰሙን ክልተ ግዜ ማይ ተሰኪምካ ኣምፂኻ ነዚ ገረብ እዚ ከም ዘለናዮ ዋላ ሙሉእ ሙሉእ ኣይፅደቕ ኣብዚ ደረጃ ዝበፂሕዎ ዘሎ ንክትገብሮ ኣዝዩ ከቢድ ፃዕሪ እዩ ሓቲቱ። ናይ ተምሃሮ ተወፋይነትን ናይ መምሃራን ምውዳብ እውን ተሓዊስዎ ድሓን ዝኾነ ስራሕ ሰሪሕና ክንብል ንኽእል። ምስቲ ርሕቀት ናይ ማይ፣ ምስቲ ተምሃሮ ዘምፅእዎ ተበግሶ፣ ስራሕኩምን ውፅኢትኩምን ከመይ ትሪኦ? ከም ዝፀዓርናዮ ኣይከሰብናን እየ ዝብል። እታ ናይ ገረብ ምርጫ ኣብ ቦታኣ ስለ ዘላ ማለት እዩ። ነዚ ከባቢ ዝሰማማዕ ገረብ እንተዝኸውን ነይሩ፣ I'm quite sure 100% ዕዉታት ምኾንና ነይርና። እዚ ከባቢ ኣጻምእ ብምዃኑ እሞ ተምሃሮ ካብ ርሑቕ ማይ ኣምጺኦም ከምቲ ዝድለ ካብ ቀረባ ማይ ስለ ዘይንረክብ ዳርጋ 60% ተዓዊትና ክብል እኽእል። ትጅምሩ ከለኹም ብ600 ጀሚርኩም። ኣብዚ እዋን እዚ ክንደይ ዓይነት ገረብ ክንደይ ከ ብቁፅሪ በፂሑ ኣሎ? ሕጂ ዝበዝሐ ቀላሚጦስ እዩ። በርበረ ጸሊም ኣሎ፣ ኒም ኣሎ፣ ናይ ተፈጥሮ ሶራው ከ ኣሎ። እቲ ሕጂ ከባቢ 2500 ዝኸውን ኣግራብ ኣብዚ ቀፅሪ ቤት ትምህርትና ኣሎ። ኣበየናይ ደረጃ በፂሑ? ሕጂ ዋላ ሓንቲ ዘሰክፍ ኣይኮነን። ናይ ፍልሖ እንተዘይኮይኑ ካልእ ዋላ ሓንቲ ዘሰክፍ የለን። ማይ እውን ብዙሕ ኣየድልን እዩ ዘሎ። እቲ ዝጠፍአ ገረብ እውን ንምትክኡ ጉድጓዳት ተዳልዩ ኣሎ፣ ዛላ ተዳልዩ ኣሎ። እቲ ስራሕ ቀጻሊ ምዃኑ እየ ክሕብር ዝፈቱ። ተምሃሮ ቀጽሪ ቤት ትምህርቶም ንምልማዕ ተበጊሶም፣ ፍረ ጻምኦም እውን ክርእዩ በቒዖም። ብዝተኻየደ ወፍሪ እንታይ ረቢሖም? ብዙሕ፣ ብዙሕ። ሓደ ብዓብዩ ግርማ ቤት ትምህርቶም፣ ኩሉ ዝመጸ ጋሻ ክሪኦ ከሎ፣ እዚ ቤት ትምህርቲ ነዚ ግራብ ክሪኦ ከሎ፣ ዋ፣ ክንደይ ጽቡቕ ዳሊ እዩ ዝብል። ጽላል ኣሎ ንባዕሉ፣ ጽላል ኣብኡ ኮይኖም ከጽንዑ ከለዉ ተምሃሮ ደስ ዝብለካ፣ ዋ፣ ኣበይ ኮይኖም መጽንዑ ነይሮም ምበልና ነይርና ኣብዚ ሰዓት እዚ ማለት እዩ። ተበግሶ ተምሃሮ ምስ መምህራንን ብምትሕብባር ቀጽሪ ቤት ትምህርቶም ለሚዑ። ድሒሮም ዝመጹ ተምሃሮ እውን ኣሰር ቅድሚኦም ናይ ዝነበሩ ተምሃሮ ስዒቦም። ኣሰር ቀዳሞት ተምሃሮ ኣሕዋቶም ክስዕቡ ዝደረኾም እንታይ እዩ? ካብ ኣስታት 10 ኪሎ ሜትር ዝርሕቀቱ ሓበላ እትመላለስን ከም ኩሎም ተምሃሮ ብጃሎን ማይ እናጓረተት ኣብ ምልማዕ እቲ ቤት ትምህርቲ እጃማ ዘበርከተት ተምሃሪት 11 ክፍሊ ወደብ ኪዳነ እያ። ስለምንታይ ካብ ርሑቕ ዓዲ ማይ ጓሪታ ኣብ ምልማዕ እቲ ቤት ትምህርቲ ከም ዝተሳተፈት ተወኪስናያ ዝሃበትና መልሲ። ገረብ ኣሎ ንሕና ኣለና ማለት እዩ። ምኽንያቱስ ናቶም ድኾነ ነገር ምሽ ኣሎ ለሚዑ ክትሪኦ ከለኻ ገረብሲ ንዓኻስ ድኻም ኣይኮነን። ቅድሚ ዝኣገር ኣሕዋትና ገይሮሞ ስለ ዝጸንሑ ከኣኒ ኩሉ ነገርሲ ክንሪኦ ከለናስ ወላ ደስ እዩ ዝብለና። ኣብ ትሕቲኡ ካብ ክላስ ወፂኻ ገለ ኣብኡ ኮፍ ክትብል ከለኻ ምስ ደቂ ክላስካ ገለ ክትዕልል ከለኻስ ማለት ድኻም የብሉን እየ ድብል። ኣብ ሰሙን ክልተ ግዜ ኢና ማይ ነምፅእ፣ ከምኡ እውን እንድሕር ቀፂዕና ገለ ሽበሺ ማሲ ንዓና ንመምሃሪ ኢሉ እምበር ማለት ከም ሕማቕ ኢሉ ገለ ኢሉስ ኣይኮነን ዘቕርቦ ዘሎ እሱ እየ ዝብል። ማለት እንድዒ ኩሉ ነገር ክርዳእኒ ከሎ ኣነስ ሽበሽ ገለ ሰብሲ ሕጂ ከምዚ ኣብ ማይ ኣምፅእ ገለ ክብለና ከሎ ሕጂ ከም ንግዚኡ ከምዚ ሕማቕ ንኸውን፣ ግን ክንሪኦ ከለናስ እቲ ገረብ ገለ ወይ ለሚዑ ኩሉ ነገር ክንሪኦ ከለና ግን ማራ እዩ ደስ ዝብለና። ተምሃራይ ደበሳይ ተኽላይ ዴዳ ዝዓዱ ተምሃራይ 10ይ ክፍሊ ኮይኑ፣ ንሱ እውን ካብ ኣስታት 6 ኪሎ ሜትር ዝርሕቀቱ ዴዳ ካብ ዝበሃል ዓዲ እናተመላለሰ ዝመሃር ዘሎ እዩ። ንሱ ቤት ትምህርትና ብቕድሜና ዝጸንሑ ተምሃሮ ግርማ ለቢሳ ጸኒሓትና፣ ንሕና ድማ ነቲ ጽቡቕ ደሪዕናዮ ምስ በለ፣ እዚ ቅዱስ ተግባር እዚ ቀጻሊ ክኸውን እንተኾይኑ ድማ ይብል። ነቲ ዝሓለፈስ ከመይ ከም ዝበልኩ ዓንተወይ ከመይ ጸኒሕዎ ከመይ ክቕበሎ ኣለዎ? እስኻ ኢኻ ሕጂ ሓላፍነት ናቱ። እሶም ክቕበልዎ ክኽእሉ ማለት ሲ እስኻ ተጽንሓሎም። ጽቡቕ ነገር እንድሕር ጸኒሕካሎም እዮም ጽቡቕ ክሰርሑልካ ዝኾኑ። ሕጂ ከም ማለት እቶም ዝመፁ ተምሃሮ እውን ከምዚ በቃ ብሓቦ ሰሪሖም እቲ ካብቲ ዘለዎ ንላዕሊ ክገብሮ ተስፋ ገብር ኣነ ማለት እዩ። ፀሃየ ሃብተስላሴ ተምሃራይ 10ይ ክፍሊ ኮይኑ ገረብን ጥቕሙን ተሳትፎ ተምሃሮ ኣብቲ ስራሕን እዩ ገሊጹልና። ገረብሲ ብዓብዪ ገረብ ህይወት እዩ። ገረብ ተደየለ ንሕና ክንነብር ኣይንኽእልን ኢና ማለት እዩ። ተታልስ ዳርጋ ክንነብር ኣይንኽእልን ኢና ክንብል ንደፍር ማለት እዩ። ስለምንታይ ገረብ ካብ ፍግረ መሬት ይከላኸለልና፣ ኦክስጅን ኣብ ከባቢና ዘሎ ኦክስጅን ንምኽዕባት ንምብዛሕ ይጠቕመና። ካርቦን ዳይኦክሳይድ ሕጂ ሓደ ካብቲ ጠንቂ ናይ ግሎባል ዋርሚንግ ናይ ዓለምና፣ ሙቐት ናይ ዓለምና ክውስኽ ጠንቂ ዝኸውን እዩ። ሕጂ ኣታኽልቲ ነዚ እንታይ ይገብሩ? ነቲ ካርቦን ዳይኦክሳይድ ስለ ንዕኦም ዝጥቀምሉ ስለ ዝወስዱ ካርቦን ዳይኦክሳይድ ወሲዶም ኦክስጅን እዮም ዝህቡና ንዓና። ስለዚ ኣብ ከምዚ ብዓብዪ ኸ ፍግረ መሬት ንምክልኻል ስለ ጠቕሙና መሬት ሓመድ ስቡሕ መሬት ተደየሎ እኹል ፍርያት ክንረክብ ኣይንኽእልን ኢና ማለት እዩ ንሕና። ሕጂ ነዚ ብስሮም ገይሮም ንገረብ ንሓመድ ዓቂቦም ይሕዝዎ እዚኦም ኣግራብ እዚኦም እሞ ንስቡሕ መሬት ንክህልወና፣ ብዓብዪ ኸ ኣግራብ ስን ዝተፈላለየ ጥቕሚ እዩ ዘለዎም። ዝተፈላለየ ንመስርሒ መግቢ ድዩ፣ ንዝተፈላለየ ህንፃዊ መዓላ ድዩ፣ ንዝተፈላለየ ጥቕሚ እዩ ዘለዎም ገረብ። ስለዚ ኢና ኸ ብዕቱብ እንሰርሓሉ ቤት ትምህርትና ማለት እዩ። ተኸናኺና ኢና ነዕብዮም ኣብዚ ዝተኮሉ ኣታኽልቲ ድዮም ወላ። እዚ ከባቢ ደረቕ ምዃኑ ብዙሕ ማይ ከም ዘይብሉ እዩ ዝፍለጥ። ተምሃሮ ግን ካብ ቀረባን ርሑቕን ማይ እንዳሰዩ እዮም ኣዕብዮሞ። ነዚ ከመይ ትገልጾ? ብጣዕሚ ንኻልኦት ቤት ትምህርቲ ኣብነት ክኸውን ዘለዎ እየ ዝብሎ። ሕጂ ካብዚ ክሳብ 7 ኪሎ ሜተር፣ 6 ኪሎ ሜተር ዝርሕቐቱ ዓድታት ዝመሃራሉ ቤት ትምህርቲ እዩ። እዚ ናይ ሓባር ናይ ሰለስተ ኣርባዕተ ዓዲ እዩ እዚ ቤት ትምህርቲ እዚ። ሕጂ ምስቲ ምቹእ እዚ ካብቲ ከባቢና ኢና ብጃሎናት ዲ ብገለ ማይ ሒዝና ኢና ካብኡ መፂና ነዚ ነስትዮ ማለት እዩ። መምህርና ከዓ ብዕቱብ ስለ ዝከታተሎ ቀጻሊ ኢና እቲ ማይሲ ኣይነብሎ ኢና ማለት እዩ። ኣይነፅምኦን ኢና ነቲ ኣታኽልትና። ሕጂ ብኻልእ ቤት ትምህርቲ ኮይኑ እዚ ኣብነት ክኾን ዘለዎ ገረብሲ ዓቐን እንተልካ ዓቢ ጥቕሚ ስለ ዘለዎ ሲ ንኻልእ እውን ኣብነት ክኾን ኣለዎ እየ ዝብለካ ማለት እዩ። 6 7 ኪሎ ሜተር ማይ ተሰኪምካ ኣብ ሰሙን ክልተ ግዜ ምምፃእ ኣየሰልችን ድዩ? ከምቲ ዝበልኩኻ ዓቢ ጥቕሚ ስለ ዘለዎ ኮላ እንዳተሓጎስና ኢና ነምፅኦ ነቲ ማይ ማለት እዩ። ከምዚ ከም ጾርሲ ንሓስበን ኢና ነቲ ማይሲ ወላ ሓደ ዳርጋ እውን ብዘይ ማይ ዝመፅእ የለንስ ክብለካ ክእል ማለት እዩ። ስለምንታይ እቲ ተማሃራይ እውን ኣብዚ ዝመሃር ካብ ሻድሻይ ንላዕሊ ዘሎ ሰብሲ ብዛዕባ ገረብ እንዳነቕሐ ስለ ዝኸይድ ጠቕሙ ስለ ዝርድኦ ክሽልሽዎ ይክእል እዩ ማለት እዩ ተማሃራይ። ከምዚ ናትኩም ደረቕ ከባቢ ዘሎ ማይ የብልናን ኢሎም ዘይየገርቡ ኣብያተ ትምህርቲ ኣለዋ። ንዕአን ካብዚ ናትኩም ተመክሮ ተበጊስካ እንታይ ትመኽረን? እወ፣ ሕጂ ንዕአን ክሽልሽዎም ከም ዘይብሎም ገረብሲ ብዓብዩ ኸዓ እቲ ኣብኡ ዝሰርሕ ዘሎ ኣካል ናይ መንግስቲ ብዓብዮም እቶም መምሃራን ማለት እዩ። ነቶም ተምሃሮ ኣብኡ ዝመሃሩ ዘለዉ እንተ ደኣ ወላ እቶም ተምሃሮ ጥራሕ ዘይኮነስ እቲ ኣብኡ ዘሎ ሕብረተሰብ ገረብ እንታይ እዩ? ገረብ ንምንታይ ይጠቅም? ገረብ እንተዘየለስ እንታይ ሳዕቤን ኣለና? ኢሎም ከነቓቕሕዎም ይግባእ። ምኽንያቱ እቲ ሕብረተሰብ ንቕሓት ዘይብሉ ብዛዕባ ገረብ ክኸውን ስለ ዝኽእል ብዓብዩ እቶም ኣብኡ ዘለዉ ኣካል ናይ መንግስቲ እሶም እዮም ከነቓቕሕዎም ዝግብኦም እየ ዝብለካ ማለት እዩ። ኣብነት ናህና ክኽተሉ ይግብኦም ማለት እዩ። ካብ 2005 ኣግራብ ንላዕሊ ጸዲቑ ገሊኡ እውን ንትራቨ ዝበቕዐ ኮይኑ ኣሎ። መጻኢ መደብኩም እንታይ እዩ? ምስ በልናዮ ርእሰ መምህር ናይታ ቤት ትምህርቲ መምህር ሙሉጌታ። ቀጻሊ እዩ። ቀጻሊ እዩ ዘሎ እቲ ምግራብ፣ ቀጻሊ እዩ እቲ ዘለና ሕፅረት ኣብዚ እንታይ እዩ? ስቲል መሳርሒ የለን። ዋላ ሓንቲ መሳርሒ የብልናን። እቲ መሳርሒ ዝጥቀምሉ ተምሃሮ ወላ ኣብ ክረምቲ ማእቶት ኩን ኣብ ፈለጉን ካብ ገዝኦም እዮም ዘምፅዎ ማለት እዩ። ስለዚ እቲ ኣብዚ ክቕረብ ዝግብኦ ኢለ ዝኣምነሉ ነገራት ሓደ ኣለኻ ምስቲ ስድራ ዳርጋ ኣብ ጎንፂ ኢና ናቱ መሳርሒ እቲ ስድራ ስለ ዝደልዮ ተምሃራይ ሒዙ ናብዚ መፂኡ ንክሰርሕ ዕንቅፋት ንኾኖ ስለ ዘለና ሓደ እዚ እዩ። ካልኣይ ናይ ፈልሲ እዩ። ፈልሲ ብጣዕሚ ተሸጊርና ኣለና። ብጣዕሚ ተሸጊርና ኣለና። ፈልሲ ናይ ፈልሲ ፀገም ኣለና። ዝሓለፈ ክልተ ዓመታት ክረምታ ማእቶት ተምሃሮ ዝውፊርና ጉድጓድን ገለን ኣዳሊና ነርና። ፈልሲ ግን ክመፃና ኣይከኣለን። ስለዚ ናይ ፈልሲ ሕፅረት ተዘይኮይኑ እቲ ብቤት ትምህርትና ብተምሃሮና ክግበር ዝከኣል ምድላዋት ኩሉ ተገይሩ ጎዳጉዲ ተኳዒቱ እዩ ዘሎ፣ ዛላ ተዛሊ እዩ፣ ሬዲ ኢና ዘለና ማለት ቀጻሊ እዩ። ፈልሲ ግን ሕፅረት ኣለና። ቤት ትምህርቲ ማእከላይን ካልኣይን ደረጃ ፌስቲቫል ኣብ ምግራብ ብዘርኣየቶ ዕዉት ስራሕ ኣብ ጉንበት 15 ሃገራዊ መዓልቲ ምግራብ ተሸሊማ እያ። ኣብ 2008 ዲፕሎማ፣ ኣብ 2010 ካብ ኩለን ኣብያተ ትምህርቲ ዞባ ጋሽ ባርካ ቀዳመይቲ ብምዃና ተዓዊታ ኩሉ ኩሉ ናይ 7500 ናቕፋ ሽልማት ዝረኸበት ቤት ትምህርቲ እያ። እቲ ሽልማት ዝፈጠረልኩም ድርኺት እንተሎ ምስ በልናዮ ድማ መጀመርያ ክንሰርሕ ከለና ንሽልማት ኢልና ኣይኮናን ሰሪሕና። መጀመርያ ምብጋስ ከሎ ወላ ሓንቲ ሽልማት ኣሎ ከም ዘሎ ከምኡ ወላ ሓንቲ ኣፍልጦ ኣይነበረናን። ከምቲ ኣቐዲመ ዝገለጽክዎ ብድፍኢት ተምሃሮ ስለ ዝተጀመረ ስቕ ኢልና ንኸይድ ነርና። ደሓር ግን ሽልማት ምስ ተዋሃብና፣ ሪኮግናይዝድ እንተ ደኣ ኮንካ፣ ዲፕሎማ እንተ ደኣ መጺእካ፣ ሰርቲፊኬት እንተ ደኣ መጺእካ፣ ወይለ ከምዚ እባ ኣሎ ኢልካ ከኣ እንደገና ሞቲቬትድ ኮንካ ንዝመጽእ ስራሕ ኢኻ ትዳሎ። ስለዚ እዚ ተዋሂቡና ዘሎ ሽልማት ኣዝዩ ኣዝዩ ነዚ ሰሪሕናዮ ስራሕ ዘለና ስራሕ ንኽንዕቅቦ እውን ድርኺት ፈጢርልና እዩ። ኣትሊስት ንፉዕ ነርካስ ኩሉ ግዜ ንፉዕ ኮንካ ክትቕጽል ኢኻ ትደሊ። ስለዚ ኩሉ ግዜ ዜና ኣግራብ ምጽእ ክንብል ኮልና ተምሃሮኦም ዋላ እቲኦም ናይ ቀደም ተምሃሮ ዝነበሩ ብዚ ሕጂ ኣብ ካልእ ዝተፈላለየ ቦታታት ዘለዉ ብቴሌፎን ከለዉ እዚ ንባዕሉ እውን ድፍኢት እዩ፣ እቲ ኣግራብ ንኽትከናኸኖ ማለት እዩ። ስለዚ ዓቢ ድርኺት ኣለዎ እየ ዝብል። ኣብ በዓል ስልጣን ሃብቲ ገረብን ዕቃበ እንስሳ ዘገዳምን ሓላፊ ጨንፈር ዕቃበ እንስሳ ዘገዳም ኣቶ ፍጹም ሓጎስ ንማእከላይን ካልኣይን ደረጃ ፌስቲቫል ኣብ ምልማዕን ምዕቃብ ማይን ሓመድን ዘካየደቶ ንጥፈታት ምስተን ካልኦት ኣብያተ ትምህርቲ ኣዛሚዱ ክገልጸልና ተወኪስናዮ ነርና። ብዙሓት ቤት ትምህርትታት ኣብ ዝተፈላለዩ ዞባታት ርኢና እንዲና። ሕጂ ገለ ብዙሕ ጸጋታት ከለወን፣ ስቡሕ መሬት ከለወን፣ እኹል ማይ ከለወን ደየልምዓ ገለ ቦታት ትርኢ። ብኣንጻሩ እዛ ዝረኣናያ ቤት ትምህርቲ ፌስቲቫል ግን እቲ መሬታት ርኢኻዮ ኣዝዩ ተሪር ጭንጫ፣ ረቂቕ መሬት፣ ከም ዝሰማዕናዮ ካብዞም መምሃራን ይኹን ካብዞም ተምሃሮ ከኣ ናይ ፍልሖ ገለመን ጸገማት ዘለዎ እዩ። ነዚ ኩሉ በዲሆም ግን ነዛ ቦታ እዚ ካብ ቀላሲ ናብ ልምዕቲ ለዊጦማ። ስለዚ እሱ ጥራሕ ኣይኮነን። እዞም ተምሃሮ ከም ዝሰማዕናዮም ካብ ዴዳ፣ ሌባ፣ ቆረና ክዶ መዓር 7 8 ኪሎ ሜትር ጃሎን ሸኪሞም እዮም ዘለዉ። ስለዚ ሰሪሕኻ ክልወጥ ከም ዝኽእል ኣብነት እያ ዝብላ እዛ ቤት ትምህርቲ እዚኣቶም። ካልኦት ግን ኣብ ጥቓኦም እንዳሃለዋ ማይ ከማንሲ ደይገረባ ውሑዳት ማለት ብዙሓት እውን ኣይኮናን ውሑዳትን ከለወን ክገብራ እንዳኸለ ደይገበራ እሞ እዚኣስ መርኣያ እያ ትኸውን። ተጽዒርካ እንተጸምጺኻስ ለውጢ ከም ዝመጽእ መርኣያ እየ ኢለ ዝገልጻ ነዚኣ። ቤት ትምህርቲ ማእከላይን ካልኣይን ደረጃ ፌስቲቫል ብዛዕባ ኣግራብን ምዕቃብ ማይን ሓመድን ተመክሮ ደሊባ እያ። ኣብ ዞባታት ዝርከባ ኣብያተ ትምህርቲ ዋሕዲ ማይ ከም ምኽንያት እናጠቐሳ ንምልማዕ ዘይተበገሳ ውሑዳት ኣይኮናን። እዛ ቤት ትምህርቲ ካብዚ ደሊባቶ ዘላ ተመክሮ ተበጊሳ ነተን ቀጽሪ ኣብያተ ትምህርተን ከልምዓ ዘይተበገሳ ተመሓላልፎ መልእኽቲ እንተሎ ምስ በልናዮ መምህር ሙሉጌታ ስበሺ። እንድሕር ተበግሶ ኣሎ ኮይኑ፣ እንድሕር ብግቡእ ተምሃሮን መምሃራን ተወዲቦም ዝሰርሑ ኮይኖም ዘይከኣል ነገር የለን። ስለዚ ኣነ ካብ ተመክሮይ ክርእዮ እንድሕር ኮይነ፣ ኣብዚ ኣጻምእ ቦታ እዚ እሞ ክበቁል ዘይግብኦ ገረብ ካብ ኣብቆልና ዘይከኣል ነገር የለን። ምፍታን ጥራይ እዩ፣ ምውዳብ። ኣንታ በዓል በሸላ ወርበላ ዋርት መጸካላ ወርበላ። ኣንታ በዓል በሸላ ወርበላ ዋርት መጸካላ ወርበላ። ዝኸበርኩምን ዝኸበርክንን ተኸታተልቲ መደብ ሕርሻና ነሰስን፣ ኣብ ቤት ትምህርቲ ፌስቲቫል ኣተኲርና ንሎሚ ዘዳልናዮ መደብ እዚ ክትሰምዕዎ ዝጸናሕኩም እዩ ነይሩ። ከም ሎም ብኻልእ ትሕዝቶ ክሳብ ንራኸብ ሰላም ንኹልና። ንደቅና ሓምላይ ኣከባቢ ነውርሶም፣ መሬትና ናብ ንቡር ክምለስ። ተሰከፍ ተሰከፍ ተገናሕ ኣዳሜ፣ ይኣኽለካ ሞሮር ዛጊት ዝባደመ፣ ይኣኽለካ ጫካ ድሮ ዝሃደመ፣ ተሰከፍ ተሰከፍ ተገናሕ ኣዳሜ። ሓመድ ምስ ረኸኸ፣ ሩባ ምስ ደረኸ፣ ኣግራብ ምስ ባረሰኸ፣ ጥሪት ምስ ፈለሰ፣ ኣታ ብኡ እንድዩ ዝናብ ምስ ጠለመ፣ ግዜ ንሓርሶ ስቡሕ፣ ዘይንሓርሶ ድማ ልሙዕ። ዓደየ፣ ዓደየ፣ ዓደየ ዝያዳ ዛላታት ይደልድል ከይገይሽ ሓመዳ፣ ንጣብ ማይ ከይጠፍአ ክስተ ናብ ከርሳ። ወዓደይ፣ ዓደየ፣ ዓደይ ለምለም ኩንለይ። ወስጋቲ ተኸል ከሕዳስ ወጅሃ፣ ሻኻታቲ ጠጥዕ ክመላስ ግርማ፣ ብእኽሊ ብተኽሊ ብሃብቲ እንስሳ። ዓደይ፣ ዓደየ፣ ዓደይ ይበርክት ግምጃ። ወለዶና ተዘካሪ ኣሰር ንግደፈሉ። ግርማ ሰብ ክዳን፣ ግርማ መሬት ገረብ እንዳሃሉ፣ ገረብ እንዳሃሉ ንገርበሉ። ተሰከፍ፣ ተሰከፍ፣ ተገናሕ ኣዳሜ፣ ይኣኽለካ መሮር ዛጊት ዝባደመ፣ ይኣኽለካ ጫካን ድሮ ዝሃደመ። ተሰከፍ፣ ተሰከፍ፣ ተገናሕ ኣዳሜ። ኣግራብ ምስ በረሰ፣ ጥሪት ምስ ፈለሰ፣ ኣታ ብኡ እንድዩ ዝናብ ምስ ጠለመ፣ ግዜ ምስ ሓሰመ፣ ዝናብ ምስ ጠለመ። ርባይለይ ተሎ ገረበይ ምጭውቲ፣ ወዲ ሰብ ከስተርሁ ኣብ ትሕቲ ጽላልኪ፣ ኣዕዋፍ ተመሊሰን ገዛ ክስርሓልኪ። ወዓደይ፣ ዓደይ፣ ዓደይ ለምለም ኩንለይ። ሆይ ሆይ በሉ ናጉባዝ ሻማ በላንስቲ፣ ጎረብና ዓቢቡ ለምሊሙልና ሰቲ፣ ዒላና ፈልፊሉ ጽሩይ ማይ ክንሰቲ። ወዓደይ፣ ዓደየ፣ ዓደይ ለምለም ኩንለይ። ወዓደይ፣ ዓደየ፣ ዓደይ ለምለም ኩንለይ። ወዓደይ፣ ዓደየ፣ ዓደይ ለምለም ኩንለይ።